ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ረቡዕ 17 ጥሪ ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሻም ተወልደ ብቐንዲ ነጥብታቱ ንፍልም። ሚኒስትሪ ሕርሻ ልምዓት ተምሪ ብመጠንን ዓይነትን ንምምዕባል ዓቢ ኣተኩሮ ሂቡ ይሰርሕ ከም ዘሎ ሓቢሩ። ኣብ ዞባ ደቡብ መጠን መልከፍቲ ሕማም ዓሶ ኣብ ዝሓለፈ 2 ዓመት ወሰኽ ኣርእዩ። ፖሊስ ዞባ ማእከል ሓደጋታት ተሽከርከርቲ ንምንካይ ዘካየዶ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ገሊጹ። ኣብ መንጎ እስራኤልን ሓማስን ብዝተበጽሐ ምርድዳእ ሰብኣዊ ረድኤት ናብ ወሽመጥ ቃዛ ከም ዝኣተወ ተጋዊሑ። ሩስያን ህንድን ቁጠባውን ንግዳውን ዝምድነአን ንምድንፋዕ ዘካይድኦ ጻዕሪ ከም ዘሐይልኦ ተሰሚዑ። ሩስያ ምስ ሰሜን ኮርያ ኣብ ተኣፋፊ ጽላታት ከይተረፈ ዝምድናኣ ንምድልዳል ከም እትሰርሕ ኣፍሊጣ። ኣብ መወዳእታ 1990ታት ብተበግሶ ግዱሳት ሓረስቶት ኣብ ንኡስ ዞባ ሽዕብ ዝፈለመ ልምዓት ተምሪ ቅድሚ 7 ዓመታት ሚኒስትሪ ሕርሻ ብዝገበረሉ ዓቢ ቆላሕታ እናሰፍሐን እናማዕበለን ክመጽእ ጸኒሑ። ኣብ መጻኢ ድማ እቲ ዝበለጸ ፈልስታት ብስፍሓት ብምትእትታው ክስራሕ ምዃኑ ሚኒስትሪ ሕርሻ ሓቢሩ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ሓበሬታ እስቲፋኖስ ግርማይ ከቕርቦ እዩ። ብደረጃ ሃገር ኣብ ልምዓት ተምሪ ዝግበር ዘሎ ወፍሪ ኣተባባዒ ውጽኢት ይህብ ስለ ዘሎ፣ ነቲ ዘሎ ቁጽሪ ኣትክልቲ ብሓሙሽተ ዕጽፊ ክብ ንምባሉ መደብ ከም ዘሎ ሚኒስትሪ ሕርሻ ሓቢሩ። ኣብ ኤርትራ ልምዓት ተምሪ ኣብ መወዳእታ 90ታት ብግዱሳት ሓረስቶት ኣብ ንኡስ ዞባ ሽዕብ ከም እተጀመረ፣ ንዕኡ ስዒቡ እውን ካልኦት ተበግሶታት ከም ዝነበሩ፣ እንተኾነ ከምቲ ዝድለ ስለ ዘይገስገሰ፣ ሚኒስትሪ ሕርሻ ኣብ 2017 ላዕለዋይ ክኢላ ካብ ወጻኢ ብምምጻእ ንሓረስቶትን ክኢላታትን ስልጠና ብምሃብን ምሩጽ ፈልስታት ተኽሊ ተምሪ ብምትእትታውን ናብ ዞባታት ሰሜናውን ደቡባውን ቀይሕ ባሕሪ ብዝሰፍሐ መልክዑ ክዝርጋሕ ከም ዝጀመረ እዩ ዝግለጽ። ናይ ምስልጣንን ናይ ኣፍልጦ ናይ ተምሪ ምዕባይን ኣብ ሓረስቶትን ኣብ ክኢላታትን ብዙሕ ስራሕ ክስራሕ ጸኒሑ ማለት እዩ። ክሳብ ሕጂ ከባቢ 800 ሓረስቶት ዝኾኑ ኣብ ስልጠና በዚ ላዕለዋይ ክኢላ ናይ ተምሪ ተዋሂብዎም ኣሎ። ውጽኢቱ ድማ ምሩጻት ዓሌታት ናይ ተምሪ ንኤርትራ ክኾኑ ዝኽእሉ ክነለልዮም ጀሚርና ማለት እዩ። ኣብዚኦም እቶም ቀንዲ ከም በዓል መጅሁል፣ በርሄ፣ ካላስ ዝበሃሉ ብዓለም ተቐባልነት ዘለዎም፣ ኣብ ናይ ዓለም ዕዳጋ ኣዝዩ ዋጋ ዘለዎም ዓይነት ተምሪ፣ ነዚኦም ተለልዮም ድማ ናብ ሓረስቶት ካብ ደገ ብምእታው ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ብስፍሓት ንሓረስቶት ክንዝርግሕ ጀሚርና ማለት እዩ። ኣብ ሃገራዊ ትካል ሕርሻዊ ምርምር ሓላፊ ኣሃዱ ባዮቴክኖሎጂን ኣወሃሃዲ ፕሮጀክት ልምዓት ተምርን ኣቶ ሙሴ ፈቓዱ፣ ኣብዚ እዋን ኣስታት 23,000 ተኽሊ ተምሪ ለሚዑ ከም ዘሎ፣ እቶታውነቱ ድማ ካብ ዓሌት ናብ ዓሌት ከምኡውን ምስ ዕብየት ተኽሊ ዝፈላለ እኳ እንተኾነ፣ ካብ ሓንቲ ገረብ ካብ 75 ክሳብ 200 ኪሎ ግራም እቶት ከም ዝርከብ ኣረዲኡ። ቅድሚ 2017 ዝነበራና ከባቢ 2000 ዝኾና ኣግራብ ናይ ተምሪ ጥራሕ እየን ነይረናና። ኣብዚ ሰዓት እዚ ግን ክሳብ 21,000 ኣግራብ ናይ ተኽሊ ተወሲኽዎ፣ ሕጂ ኣብዚ ሰዓት እዚ 23,000 ተኽሊ ናይ ተምሪ ኣለና። እዚ ተምሪ እዚ ድማ ጽቡቕ ገስጋስ ይኸይድ ኣሎ። እቶታውነቱ እንድሕር ርኢና ድማ፣ ሕጂ ኣብቶም ቀንዲ ክንገልጽ ኮይና፣ እቲ እቶታውነት ካብ ዓሌት ናብ ዓሌት እኳ ይፈላለ እንተኾነ፣ ክሳብ 200 ኪሎ ግራም ኣብ ሓንቲ ገረብ ተምሪ ይፈሪ ማለት እዩ። በርሀ። ካልኦት ድማ ከምኡ ኣለዎ ማለት እዩ። ብሓፈሽኡ ተሪእናዮ ኣብ ኤርትራ ካብ 150 ኪሎ ኣብ ሓንቲ ገረብ ተምሪ ይርከብ። ብተወሳኺ ኣቶ ሙሴ ኣብ 2022 ኣብ ኣቡዳቢ ሕቡራት ኢማራት ዓረብ ኣብ እተኻየደ ሻውዓይ ኣህጉራዊ ዋዕላ ተምሪ፣ ኤርትራ ከም መበል 41 ኣባል ሃገራት ኣፍረይቲ ተምሪ ከም እተመዝገበት ኣፍሊጡ። ኣብ 2022 ኤርትራ ኣብ ኣቡዳቢ ዝተኻየደ ሻብዓይ ኣህጉራዊ ዋዕላ ናይ ተምሪ፣ ኣብኡ መጽናዕታዊ ጽሑፍ ብዛዕባ ተምሪ ናይ ኤርትራ ዝምልከት ተቐሪቡ ነይሩ። ስለዚ ኣብቲ ዋዕላ ዝቐረበ ጽሑፋዊ መጽናዕቲ ናይ ኤርትራ ኣዝዩ ተቐባልነት ረኺቡ። ኣብኡ ድማ ብዙሕ ክትዕ እናካየድናሉ፣ ውጽኢት ናቱ ድማ እቲ ኤርትራ ድማ ኣብ መበል 41 ኣፍረይቲ ተምሪ ተባሂላ ተሰሪዓ ኣላ ማለት እዩ። ኣብ መወዳእታ ድማ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ካብ ሎሚ ዓመት ጀሚሩ 60,000 ፈልሲ ብምዝርጋሕ ክሳብ 2030 ኣስታት 300,000 ተኽሊ ተምሪ ንምብጻሕ ካብ ወጻኢ ዝመጸ ፈልሲ ከምኡ እውን ብውሽጣዊ ዓቕሚ ብምልመላ ኣካሊት ማለት ቲሹ ካልቸር ዝፈረየ ፈልስን ጫሌዳን ብምጥቃም ፈልስታት ናይ ምዝርጋሕ መደብ ከም ዘሎ ኣነጺሮም። ኣብ ዝሓለፈ ክልተ ዓመታት መጠን መልከፍቲ ሕማም ዓሶ ኣብ ዞባ ደቡብ ወሰኽ ከም ዘርኣየ ጨንፈር ሚኒስትሪ ጥዕና ሓቢሩ። ኣብቲ ጨንፈር ሓላፊ ምክልኻልን ምቁጽጻርን ዓሶ ኣቶ ሚኪኤል ሃብተማርያም ንኤሪና ኣብ ዝሃቦ ሓበሬታ፣ መጠን መልከፍቲ ካብ 1998 ክሳብ 2021 ብልዑል መጠን እናጎደለ ክኸይድ ድሕሪ ምጽናሕ፣ ኣብ 2022 ብ164 ሚእታዊት፣ ኣብ 2023 ድማ ብ54 ሚእታዊት ከም ዝወሰኸ ኣብሪሆም። ነቲ ኩነታት ንምቁጽጻር ዓመታዊ ሓንሳብ ዝካየድ ዝነበረ ወፍሪ ምንጻግ ጸረ ጣንጡ መድሃኒት ኣብ ኣባይቲ ኣብተን ዓሰውቲ ዝበሃላ ንኡስ ዞባታት ዓዲ ዃላ፣ ማይ ምነ፣ ማይ ዓይኒ፣ ጸሮናን ዓረዛን ኣብ 2023 ኣብ ወርሓት ሓምለን ነሓሰን ከምኡውን ወርሒ ታሕሳስ ከም እተኻየደ ገሊጾም። እቲ ቀንዲ ጠንቂ ናይቲ ምውሳኽ ምንቅስቓስ ሰባት ካብን ናብን ከምኡውን ሸለልትነት ኣብ ሜላታት ምክልኻል ስለ ዝኾነ፣ ህዝቢ ነዚ ብግቡእ ተገንዚቡ ጥንቃቐ ከዘውትር ዘዘኻኸረ ኣቶ ሚኪኤል፣ ከባብያዊ ጽሬት ብስሩዕ ክካየድ፣ ህዝቢ ብመድሃኒት ዝተሰበነ ናምስያ ከዘውትር ከምኡውን ናምስያ ኣብ ግቡእ መዓልኡ ከውዕል ኣተሓሳሲቡ። ኣብ ነፍሲ ወከፍ 3 ዓመት ዝዕደል ብጸረ ጣንጡ ዝተሰበነ ናምስያ ኣብ ዝቕጽል ክልተ ኣዋርሕ ክዕደል መደብ ከም ዘሎ እቲ ዝረኸብናዮ ሓበሬታ የነጽር። ምንካይ ሓደጋታት ተሽከርከርትን ሳዕቤናቶምን ብቐንዱ ኣብ ኣፍልጦን ንቕሓትን ተጠቀምቲ ጽርግያ ዝምርኮስ እኳ እንተኾነ፣ ፖሊስ ዝገብሮ ምክትታልን ምቁጽጻርን እውን ዕዙዝ ኣበርክቶ እዩ ዘለዎ። በዚ መሰረት፣ ፖሊስ ዞባ ማእከል ሓደጋታት ተሽከርከርቲ ንምንካይ ከካይዶ ዝጸንሐ ጻዕሪ ኣተባባዒ ውጽኢት ከም እተረኽቦ ገሊጹ። ንጸብጻብ ወኪል ኤሪና ናዝሬት በይን ኣዲብ ዓብዱ ከቕርቦ እዩ። ፖሊስ ዞባ ማእከል ሓደጋታት ተሽከርከርትን ሳዕቤናቱን ንምንካይ ዘካይዶ ዘሎ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ገሊጹ። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረሚካኤል ንኤሪና ኣብ ዝሃቦ ሓበሬታ፣ ኣብ 2023 ዘጋጠመ ሓደጋታት 2304 ምንባሩን ካብቲ ናይ 2022 ብኣስታት 4 ሚእታዊት ከም ዝነከየን ብምጥቃስ፣ ብሓፈሻ 23 ሰባት ክሞቱ እንከለዉ፣ 613 ከቢድን ፈኲስን መቑሰልቲ ከም ዘጋጠሞም፣ ኣብ ንብረት ድማ ልዕሊ 16.7 ሚልዮን ናቕፋ ዝግመት ዕንወት ከም ዝወረደ ኣፍሊጡ። እቶም ቀንዲ ጠንቅታት ሓደጋታት ተሽከርከርቲ ከኣ መምርሒ ፈቓድ ዘይብልካ ምዝዋር፣ መስተ ሰቲኻ ተሽከርካሪት ምምራሕ፣ ክቱር ናህሪ፣ ቀዳምነት ዘይምሃብን ሸለልትነትን ከም ዝነበሩ ኣነጺሩ። ኣብቲ ዓመት 94,855 ኣሽከርከርቲ ብጥሕሰት ሕጊ ትራፊክ ከም እተኸሱ፣ እዚ መጠን እዚ ድማ ካብቲ ናይ 2022 ናይ 10.6 ሚእታዊት ወሰኽ ከም ዘርኣየ ዝሓበረ ሌተናል ኮሎኔል ግርማይ፣ ብውህደት ፖሊስ ትራፊክን ኩለን መደብራት ፖሊስን ዝተኻየደ ሓደጋ ኣልቦ ሰሙን ውጽኢታዊ ከም ዝነበረ ኣብሪሁ። ሓደጋታት ቅድሚ ምፍጻሙ ጥሕሰታት ሕጊ ይከታተል፣ ጥሕሰታት ሕጊ ከም ዝውሕድ ይገብር፣ ዝተፈላለየ ጎስጓሳት ይውድብ፣ ሓደጋ ኣልቦ ሰሙን ኣብ ዓመት ብተደጋጋሚ ከም ዝኸይድ ይገብር። ከም ውጽኢት ናይዚ ኸኣ ኣብዚ ዝሓለፈ ዓመት ማለት እዩ፣ 2023 ዝተፈላለየ ሓደጋ ተሽከርከርቲ ቅድሚ ምፍጻሙ ጥሕሰታት ናይ ሕጊ ትራፊክ ፈጺመን 94,855 ዝኾና ተሽከርከርቲ ኣብ ሕጊ ቀሪበን ተቐጺዐን፣ 16.6 ሚልዮን ዝኸውን ገንዘብ ከኣ ኣታዊ ኮይኑ። ብዘይካዚ፣ ዘይሕጋዊ ክፍሊት እናሓተታ ኣብ ምምልላስ ህዝቢ ተዋፊረን ዝተረኽባ 486 ኮድ 1 ናይ ገዛ ተሽከርከርቲ ብድምር ልዕሊ 2.4 ሚልዮን ናቕፋ ከም እተቐጽዓ ኣብሪሁ። ንተርእዮ ገበናትን በደላትን ብዝምልከት ድማ ኣብ 2023 ብጠቕላላ 8422 ገበናትን በደላትን ከም እተመዝገቡ ዝሓበረ ሌተናል ኮሎኔል ግርማይ፣ ገበናት ብ1.2 ሚእታዊት ክጎድል እንከሎ፣ በደላት ብ5.3 ሚእታዊት ከም ዝወሰኸ ብምግላጽ፣ ገበነኛታት ንምቅላዕን ብትሕቲ ዕድመ ዝፍጸሙ ገበናት ንምንካይን ምስ ሕብረተሰብ ብምትሕብባር ዕቱብ ጻዕሪ ይካየድ ከም ዘሎ ሓቢሩ። ገበናት በብእዋኑ መምስ ግዜ እናተቐያየሩ ዝመጹ እዮም። ንኣብነት፣ ኣብ 2023 ካብቶም ኣሰከፍቲ ዝበሃሉ ወይ ድማ ብብዝሒ ዝረኣዩ ዝነበሩ ገበናት እምነት ምጉዳል እዩ። ኣብነት እምነት ምጉዳል 447 ነይሩ፣ ዝለዓለ ቁጽሪ ይሕዝ ማለት እዩ። ካልኣይ ደረጃ ዝስራዕ ስርቂ ካብ ገዛ እዩ። እዚ እውን 441 ቁጽሪ ይሕዝ ካብቶም ገበናት። ካልእ ምትላል እዩ። እቲ ገርሃዊ ዝኾነ ኣካይዳ ናይ ህዝብና ተጠቒምካ ዝግበር ምትላል፣ ከምጽኣልካየ ከብለልካየ እንዳልካ፣ እዚ እውን 183 ይሽፍን። ብራብዓይ ደረጃ ክረአ፣ ሓሙሻይ ደረጃ ክረአ ከሎ ስርቂ ካብ ጁባ፣ እዚ እውን ሰባት ኣዳህሊልካ ዝግበር ስርቂ 180 ቁጽሪ ይሕዝ ካብቲ ሓፈሻዊ ገበናት። እዚኦም መስሉ እቶም ኣዝዮም ኣሰከፍቲ ዝበሃሉ ወይ ድማ ተደጋጋሚ ዝረኣዩ ዝነበሩ ኣብዚ ዝሓለፈ ዓመት ማለት እዩ። ፖሊስ ዞባ ማእከል ኣብ 11 መደብራትን ሸውዓተ ነቑጣታትን ተዘርጊሑ እዩ ስርሑ ዘካይድ። ኣብ ንኡስ ዞባ ጊንዳዕ 23 ኣብያተ ትምህርቲ ማእከላይን ካልኣይን ደረጃ ዝሳተፍኦ ዘለዋ ስፖርታውን ትምህርታውን ቅነ ኣብያተ ትምህርቲ ይካየድ ኣሎ። ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ረሺድ መሓመድ ዑስማን፣ መምህር ረሺድ መሓመድ ዑስማን ኣብ ዝተረኽበሉ ብ11 ጥሪ ኣብ ከተማ ጊንዳዕ ኣብ ዝተኻየደ መኽፈቲ ስነ ስርዓት፣ ዕላማ እቲ ቅነ ብቕዓት ተወዳዳርነትን ዝንባለን ተምሃሮ ንምፍታሽን ንምኹስኳስን ከም ዝኾነ ተገሊጹ። እቲ ቅነ ውድድራት ሓፈሻዊ ፍልጠት፣ ኣካዳሚያዊ ክትዕ፣ ግጥማት ኩዕሶ እግርን ኩዕሶ መርበብን ከምኡውን ጉያ ከም ዘጠቓልል ዝሓበረ ሓላፊ ኣብያተ ትምህርቲ ንኡስ ዞባ ጊንዳዕ መምህር ገብረየሱስ መለስ፣ ዓቕሚ ተምሃሮ ኣብ ምሕያልን ሓድሕዳዊ ተመክሮ ኣብ ምልውዋጥን ዘለዎ ኣበርክቶ ቀሊል ከም ዘይኮነ ብምግላጽ፣ ተሳተፍቲ ንዘርእይዎ ዘለዉ ተገዳስነትን ተወዳዳርነትን ሞጊሱ። ሓላፊ ኣሃዱ ባህሊ፣ ስፖርትን ጥዕናን ዞባ መምህር መሓመድ ዓብደላ ብወገኑ፣ ኣብ መጻኢ እቲ ዝቐርብ መደባት ንመምህራንን ሕብረተሰብን ብዘሳትፍ መልክዕ ንምውዳቡ ይስራሕ ከም ዘሎ ብምጥቃስ፣ ምትብባዕ ወለዲ ኣገዳሲ ከም ዝኾነ ኣዘኻኺሩ። ኣብ ዞባ ደቡብ ንኡስ ዞባ ማይምነ ህዝቢ ካብ ወርሒ ሕዳር 2023 ጀሚሩ በብምምሕዳር ከባቢኡ ተወዲቡ ኣብ ምዕቃብ ማይን ሓመድን ምጽጋን መስመራት መጓዓዝያን ዘተኮረ ልምዓታዊ መደባት የሰላስል ኣሎ። እዚ ብእዚ ማእከል ክፍለ ሰራዊት 10ን ሞያውያን ሕርሻን እናተኣልየ ዝዕመም ዘለዉ መደብ ምስራሕ ከትርታትን ዛላታትን ምጽጋንን ምስፋሕን ናይ ሓመድ ጽርግያታት ከምኡውን ምስራሕን ምጽጋንን ኣብያተ ትምህርቲ የጠቓልል። በዚ መሰረት ገለ ምምሕዳራት ከባቢ ዝተመደበለን ስራሕ ክዓማ ከለዋ፣ ምምሕዳራት ከባቢ ማይ ጎርዞ፣ ዓዲ ሓንሶ፣ ዓዲ ኩዳዶ፣ ዓዲ ቀጢና፣ መቓንጻብረ፣ ደብረ ማርያም ሓድሽ ዓዲ፣ ዓዲ መርሆ፣ ዓዲ ዓጺዳ፣ ዓዲ ገላዕ፣ ዓዲ ጎልጎልን ኣደጎልቦን ኣብ ንጡፍ ስራሕ ይርከባ። ዕላማ እቲ ወፈራታት ማይን ሓመድን ብምዕቃብ እቶታውነት ሕርሻ ንምዕባይ ምዃኑ ዝሓበረ ካብ ቤት ጽሕፈት ሕርሻ ኣቶ ረሓሰ ኣለነ ንዕዙዝ ተሳትፎ ህዝቢ ሞጊሱ። ኣመሓደርቲ ከባቢታትን ተሳተፍትን ብወገኖም ኩሉ ብመሰረት ዝወጸ ውጥን ይዕመም ስለ ዘሎ ኣዝዩ ኣድማዒ ከም ዝኾነ ገሊጾም። ኣብ መወዳእታ ነቲ ስራሕ ዝቆጻጸር ዘሎ ኣባል ክፍለ ሰራዊት 10 ኣሰፋው መኮነን እቲ ስራሕ ክሳብ ዝመጽእ ወርሒ ግንቦት ክቕጽል ምዃኑ ብምሕባር፣ ኣብ ንጥፈታት ምግራብ ምኹዓት ጎዳጉዲ ንበይኑ እኹል ስለ ዘይኮነ፣ ነፍሲ ወከፍ ዓዲ ሓላፍነት ወሲዳ ፈልስታት ክትተክልን ክሳብ ዝዓቢ ግቡእ ክንክን ሓለዋን ክትገብረሉን ተማሕጺኑ። ጨንፈር ውዳበ መንእሰያት ሰራሕተኛታት ትካላት መንግስቲ ንኡስ ዞባ ባጽዕ ሎሚ 17 ጥሪ ኣብ ዘካየዶ ኣኼባ፣ ጥሙር መደባት መኸተ ብምልኣት ንምትግባር ድልውነቱ ኣረጋጊጹ። ጸሓፊ ናይቲ ጨንፈር መንእሰይ መሓመድ ዑስማን፣ ኣብ ዝሓለፈ ክልተ ዓመታት ኣብ ፖለቲካዊ፣ ውድባዊ፣ ጥዕናዊ፣ ባህላዊ፣ ማሕበራዊ፣ ትምህርታውን ስፖርታውን መዳያት ናይ ዝተሰላሰለ መደባት ጸብጻብ ከቕርብ ከሎ፣ ንኡስ ጨናፍር እውን በብትካለን ናይ ዘካየድዎ ኩሉ መዳያዊ ንጥፈታት ጸብጻብ ኣቕሪበንን ተዘትዩሉን። ሓላፊ ፖለቲካን ውዳበን ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ሱለይማን ዩሱፍ ብወገኑ፣ እቲ ጨንፈር ብዝተፈላለየ ምኽንያታት ተዳኺሙ እኳ እንተጸንሐ፣ ብዝገብሮ ዳግመ ውዳበ ኣብ ሓጺር እዋን እወታዊ ለውጢ የምጽእ ከም ዘሎ ብምሕባር፣ ኣብ መጻኢ ብግዜን ውጽኢትን ዝልካዕ ንጥፈታት ከም ዝዓምም ጽኑዕ እምነቱ ገሊጹ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ሞያዊ ዓቕሚ ሰራሕተኛታት ክብ ንምባል ስልጠናታት ክውደብ፣ ሓድሕዳዊ ተመክሮ ንምብራኽ ስሩዕ ርክባት ክካየድ፣ ኣብ ቦታ ስራሕ መውዓሊ ህጻናት ዝኽፈተሉ ባይታ ክፍጠር፣ ከምኡ'ውን ናብ ልምዓታውን ታሪኻውን ቦታታት ዝውደብ ዑደት ክድፍኣሉ ዝብልን ካልእን ርእይቶታት ኣቕሪቦም። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ ኣብ ዝሃቦ መዛዘሚ ቃል፣ ንኣገዳስነት ገምጋም ኣብ ትግባረ ዝውጠኑ መደባት ብምጥቃስ፣ ድኻማት ብኣጋ ንምፍዋስ ሓባራዊ ስራሕ ከም ዘድሊ ኣዘኻኺሩ። ዝስዕብ ዜና ወጻኢ እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ብዝተበጽሐ ምርድዳእ፣ ሎሚ 17 ጥሪ ሰብኣዊ ረድኤት ዝጸዓና መካይን በቲ ምስ ግብጺ ዘራኽብ መስመር ራፋሕ ናብ ወሽመጥ ቃዛ ከም ዝኣተዋ ተቓሊሑ። እቲ ሰብኣዊ ረድኤት ብቐንዱ ጅሆ ተታሒዞም ንዘለዉ እስራኤላውያን ዝውዕል መድሃኒት ዝሓዘ ምዃኑ ጸብጻባት ገሊጾም። እቲ መድሃኒት ሕዱር ሕማማት ንዘለዎም 45 እስራኤላውያን ጅሆታት ከም ዝውዕል ተሓቢሩ። እዚ ብመንጎኝነት ቀጠርን ፈረንሳን ዝተበጽሐ ምርድዳእ፣ ድሕሪ እቲ ኣብ ዝሓለፈ ወርሒ ታሕሳስ 2023 ዘብቅዐ ስምምዕ ምልውዋጥ እሱራትን ጅሆታትን ናይ ፈለማ ምዃኑ ተገሊጹ። ተጣበቕቲ ሰብኣዊ መሰላት፣ እዚ ናብ ቃዛ ዝኣተወ ረድኤት ምስቲ ተመዛቢሉ ዘሎ ልዕሊ 2 ሚልዮን ነባሪ ቃዛ ክነጻጸር ከሎ ኣኻሊ ከም ዘይኮነ ብምጥቃስ፣ ደብዳብ እስራኤል ከብቅዕን ሰብኣዊ ረድኤት ክኣቱን ክፍቀድ ጸዊዖም። እዚ ከምዚ ኢሉ እንከሎ፣ እስራኤል ኣብ ደቡባዊ ሸነኽ ቃዛ እተካይዶ ደብዳብ ናብ ሎሚ 17 ጥሪ ኣብ ዘውግሐ ለይቲ ብዝሓየለ መልክዑ ከም ዝቐጸለቶን ልዕሊ 80 በርጌስ ፍልስጤማውያን ከም እተቐትሉን ተሓቢሩ። ሩስያን ህንድን ቁጠባውን ንግዳውን ዝምድነአን ንምድንፋዕ ዘካይድኦ ጻዕሪ ከሐይልኦ ምዃነን ሓቢረን። እዚ ዝተገልጸ መራሕቲ ክልቲኤን ሃገራት ብ16 ጥሪ ኣብ ዘካየድዎ ናይ ቴሌፎን ርክብ እዩ። ፕረዚደንት ቭላድሚር ፑቲንን ቀዳማይ ሚኒስተር ናሬንድራ ሞዲን ኣብ ርክቦም፣ ኣብ መንጎ ሃገራቶም ዝካየድ ንግዳዊ ምልውዋጥ ኣብ ዝመጽእ ቀረባ ዓመታት ብልዕሊ ዕጽፊ ንምዕባይ ከም ዝሰርሑ ኣፍሊጦም። ኣብ 2023 ንግዳዊ ምልውዋጥ ክልቲኤን ሃገራት ኣስታት 44 ቢልዮን ዶላር ከም ዝነበረ ጸብጻባት የረድኡ። ሩስያን ህንድን ኣብ ጽላታት ስነ ፍልጠትን ቴክኖሎጂን፣ ጸዓት፣ መጓዓዝያን ካልእን ምትሕግጋዘን ንምምዕባል እውን ከም ዝሰርሓ ገሊጸን ኣለዋ። ህንዲ ካብ ሩስያ ብብዝሒ ነዳዲ ካብ ዝዕድጋ ሃገራት ምዃና እዩ ዝግለጽ። ሩስያ ምስ ሰሜን ኮርያ ዘለዋ ስትራቴጂያዊ ዝምድና ብምድልዳል ኣብ ተኣፋፊ ዝበሃል ጽላታት ከይተረፈ ከም እትተሓባበር ኣፍሊጣ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ነዚ ዝሓበረ፣ ፕረዚደንት ቭላዲሚር ፑቲን ብ16 ጥሪ ምስ ሚኒስተር ጉዳያት ወጻኢ ሰሜን ኮርያ ቾ ሶን ሁይ ንዘካየዶ ርክብ ኣመልኪቱ ኣብ ዝሃቦ መግለጺ እዩ። እታ ላዕለወይቲ ዲፕሎማሰኛ ሰሜን ኮርያ ምስ ሩስያዊ መዘናኣ ሰርጌ ላቭሮቭን ካልኦት ሰብ መዚ ሩስያን ከም እተራኸበት እውን ተሓቢሩ። እቲ ዑደት ኣካል ናይቲ ኣብ መንጎ ክልቲኤን ሃገራት ዝግበር ንቡር ናይ ምምኽኻርን ምልውዋጥ ሓሳባትን ርክባት ላዕለዎት ሰብ መዚ ምዃኑ እዩ ሚኒስትሪ ጉዳያት ወጻኢ ሩስያ ብ16 ጥሪ ኣፍሊጡ። ምድልዳል ኩሉ መዳያዊ ዝምድናታት ሩስያን ሰሜን ኮርያን ብሓፈሻ፣ ኣብ ወተሃደራውን ጸጥታውን ጽላት ድማ ብቐንዱ ንሃገራት ምዕራብ ዘሻቕል ምዃኑ እዩ ዝግለጽ። ኢራን ሎሚ 17 ጥሪ ኣብ ፓኪስታን ንዝርከብ ዒላማታት ሽበራውያን ክትብል ዝገለጸቶም ዕጡቓት ጉጅለታት ብሚሳይል ከም ዝደብደበት ኣፍሊጣ። በቲ መጥቃዕቲ ሰብኣዊ ክሳራታት ከም ዝወረደ ዝጠቐሰ መንግስቲ ፓኪስታን፣ ስጉምቲ ኢራን ቅሉዕ ጥሕሰት ልኡላውነትን ግዝኣታዊ ሓድነትን ሃገሩ ምዃኑ ብምግላጽ ኮኒንዎ ኣሎ። እቲ መጥቃዕቲ ንዝምድና ክልቲኤን ሃገራት ብኣሉታ ከይጸልዎ ከም ዘስግእ ተሓቢሩ። መንግስቲ ኢራን ዝሓለፈ 3 ጥሪ ናይ ዝተፈጸመን ህይወት 90 ሰባት ዝቐዘፈን ሽበራዊ መጥቃዕቲ ሕነ ከም ዝፈዲ ክገልጽ ምጽንሑ ዝጠቕሱ ጸብጻባት፣ እዚ መጥቃዕቲ እዚ መልሰ ግብሪ ክኸውን ከም ዝኽእል ይእምቱ። ኢራን ዝሓለፈ 15 ጥሪ እውን ኣብ ዒራቕን ሶርያን ኣብ ልዕሊ ዒላማታት ኣሃዱታት ስለያ እስራኤል ደብዳብ ሚሳይል ከም ዘካየደት ዝዝከር እዩ። እዚ ኢራን ዝወሰደቶ ስጉምቲ ንዞባዊ ሰላምን ርግኣትን ዝዘርግ ምዃኑ ኣሜሪካ እትርከበን ሃገራት ምዕራብ እኳ እንተገለጻ፣ ምስቲ ዞባ ቅርበት ዘለዎም ተንተንቲ ግን እታ ሃገር ንኣጥርያቶ ዘላ ዓቕሚ ዘጉልሕ ኣብ ልዕሊ ተጻባእቲ እትብለን ሃገራት ስግኣት ዝፈጥርን ከም ዝኾነ ሓቢሮም። ዓመታዊ ኣህጉራዊ ዋዕላ ቁጠባ ኣብ ስዊዘርላንዳዊት ከተማ ዳቮስ ይካየድ ኣሎ። ኣብዚ ካብ 15 ክሳብ 19 ጥሪ ዝካየድ ዘሎ ኣህጉራዊ ዋዕላ፣ 60 መራሕቲ ሃገራትን መንግስታትን ዝርከብዎም ልዕሊ 2800 ወከልቲ ይሳተፉ ምህላዎም ተገሊጹ። ህልውን መጻእን ኩነታት ቁጠባ ዓለም፣ ክሊማዊ ምምዝባልን ውሕስነት ጸዓትን ገለ ካብቶም ኣብቲ ዋዕላ ዝዝተየሎም ዘለዉ ቀንዲ ኣጀንዳታት ምዃኖም ተፈሊጡ። ብዘይካዚ ኣብቲ ኣህጉራዊ ኣጋጣሚ ኲናት ዩክሬንን እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብን ክዝተየሉ ከም ዝኽእል እውን ይእመት። ኣብቲ ዋዕላ ብርክት ዝበለ ቁጠባውን ንግዳውን ስምምዓት ክኽተም ትጽቢት ይግበር። ብ16 ጥሪ ኣብ ናይጄርያ ብዘጋጠመ ሓደጋ ምጥሓል ጃልባ ብውሕዱ 100 ሰባት ሞይቶም ክኾኑ ከም ዝኽእሉ ይቃልሕ ኣሎ። በቲ ኣብ ፈለግ ኒጀር ዘጋጠመ ሓደጋ ዛጊት ሬሳ ናይ ሸሞንተ ሰባት ከም እተረኽበ ዝገለጹ ሰብ መዚ ስርሒት ምድሓን ህይወት ናይጄርያ፣ ልዕሊ 100 ካልኦት ደሃዮም ጠፊኡ ከም ዘሎ ኣረዲኦም። ልዕሊ ዓቐን ዝጽዕነትን ሕማቕ ኩነታት ኣየርን ጠንቂ ናይቲ ሓደጋ ክኸውን ከም ዝኽእል ዝሓበሩ እቶም ሰብ መዚ፣ ንምፍላጡ መርመራ ይካየድ ከም ዘሎ ገሊጾም። ኣብ ናይጄርያ ሓደጋታት ምጥሓል ጀላቡ ከጋጥም ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። ሓረስቶት ሮማንያ ኣብ ሕርሻዊ እቶት ክግበር ተወጢኑ ንዘሎ ወሰኽ ግብርን ምጉዳል ድጎማ ነዳድን ብምቅዋም ሰፊሕ ሰላማዊ ሰልፊ ከም ዘካየዱ ማዕከናት ዜና ኣቃሊሐን። እቶም ሓረስቶት ትራክተራትን ናይ ጽዕነት መካይንን ተጠቂሞም ምስ ዩክሬን ንዘራኽብ ቀንዲ መስመር ብምዕጻው እዮም ተቓውሞኦም ገሊጾም። ብዘይካዚ እቶም ሓረስቶት ትማል 16 ጥሪ ጎደናታት ከተማ ቡኻሬስት ናይ ምዕጻው ስጉምቲ ብምውሳዶም ኣብ ልዕሊ መንግስቲ ጸቕጢ ከም ዝፈጠሩ ተገሊጹ። እቶም ሓረስቶት ካብ ዩክሬን ዝግበር ዘሎ እታው ሕርሻዊ ፍርያት ጠንቂ ምንቁልቋል ዋጋታት ብምዃን ንፍርያቶም ዕዳጋ ክረኽብሉ ተጸጊሞም ከም ዘለዉ ብምጥቃስ መንግስቲ መግትኢ ክገብረሉ እውን ጸዊዖም። ሮማንያ ልዑል ቁጠባዊ ዝቕባበ ካብ ዝምዝገበለን ዘለዋ ኣባላት ኤውሮጳዊ ሕብረት ምዃና ዝጠቕሱ ጸብጻባት ኣብ ህዝቢ እታ ሃገር ቀቢል ቁጠባዊ ጸቕጢ ኣስዒቡ ከም ዘሎ የረድኡ። ነዚ ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ሚኒስትሪ ሕርሻ ልምዓት ተምሪ ብመጠንን ዓይነትን ንምምዕባል ዓቢ ኣተኩሮ ሂቡ ይሰርሕ ከም ዘሎ ሓቢሩ። ኣብ ዞባ ደቡብ መጠን መልከፍቲ ሕማም ዓሶ ኣብ ዝሓለፈ 2 ዓመት ወሰኽ ኣርእዩ። ፖሊስ ዞባ ማእከል ሓደጋታት ተሽከርከርቲ ንምንካይ ዘካየዶ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ገሊጹ። ኣብ መንጎ እስራኤልን ሓማስን ብዝተበጽሐ ምርድዳእ ሰብኣዊ ረድኤት ናብ ወሽመጥ ቃዛ ከም ዝኣተወ ተጋዊሑ። ሩስያን ህንድን ቁጠባውን ንግዳውን ዝምድነአን ንምድንፋዕ ዘካየዶ ጻዕሪ ከሐይልኦ ተሰማሚዐን። ሩስያ ምስ ሰሜን ኮርያ ኣብ ተኣፋፊ ጽላታት ከይተረፈ ዝምድናኣ ንምድልዳል ከም እትሰርሕ ኣፍሊጣ። ንሎሚ ረቡዕ 17 ጥሪ ሰዓት 9 ምሸት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ብሩኽ ምሸት።